ሰላም፣ ከመይ ተምስዩ ተኸታተልቲ ደኣማት ሚድያ? ሎሚ ዝተዳለዉ ሓደሽትን ኣገደስትን ሓበሬታታት ሒዝናልኩም ቀሪብና ኣለና። ብኣይተ ጌታቸው ረዳ ዝምራሕ ጉጅለ ዲሞክራሲያዊ ስምረት ትግራይ ዝብል ሓድሽ ውድብ መስሪቱ ካብ ብሄራዊ መረፃ ቦርድ ኢትዮጵያ ሕጋዊ ኣፍልጦ ከም ዝተዋህቦ ተፈሊጡ ኣሎ። ኣይተ በየነ መክሩ ብዋናነት ዝመርሕዎ ኣይተ ጌታቸው ረዳ፣ ፕሮፌሰር ክንደያ ገብረ ህይወት፣ ኣይተ ነጋ ኣሰፋን ካልኦት ኣባላት ማእኸላይ ኮሚቴ ህወሓት ዝነበሩ ኣብ መበል 14 ጉባኤ ህወሓት ዝተባረሩን ድሕሪ እቲ ጉባኤ ካብ ህወሓትን ካብ መንግስታዊ ሓላፍነቶም ተባሪሮም፣ ገሊኦም ካብ ትግራይ ወፂኦም ናብ ኣዲስ ኣበባ እንትሃድሙ፣ ገሊኦም ድማ ኣብ ሓራ መሬት ኣለና እናበሉ ፀኒሖም እዮም። እቲ ብኣይተ ጌታቸው ረዳ ዝምራሕ ጉጅለ ኣብ ዝሓለፈ ወርሒ ትግራይ ሊበራል ዲሞክራሲ ብዝብል ስም ሓድሽ ውድብ ይምስርት ከም ዘሎ፣ ሊበራል ዲሞክራሲ ከም ስነ ሓሳብ ዝኽተል ኮይኑ፣ ትግራይ ሊበራል ዲሞክራሲ ፓርቲ ዝብል ኣማራፂ ስም ሒዙ ይመጽእ ከም ዘሎ ገሊጹ ነይሩ። ሓደ ካብቶም ምስ ኣይተ ጌታቸው ረዳ ዝተሰለፈ ሰብ ድማ፣ እቲ ሽም ገና በቶም ነቲ ውድብ ዘንቀድና ፖለቲከኛታት ከም መማረፂ ዝተዋህበ እምበር፣ ካብ ሃገራዊ ቦርድ መረፃ ኢትዮጵያ ሕጋዊ ኣፍልጦ ምስ ረኸብና ግን ኣብ ጉባኤ ኣቕሪብና ክመሓየሽ እውን ዝኽእል እዩ ክብል ገሊጹ ነይሩ። ኣብ ክልተ ተመቒሉ ነንባዕሉ ክካሰስ ዝጸንሐ ህወሓት፣ በቲ ሃገራዊ ቦርድ መረፃ ኢትዮጵያ ዝቐመጦ ናይ ግዜ ገደብ ተሰኒዩ ጉባኤ ከካይድ ብዘይምኽኣሉ፣ ካብ መዝገብ ውድባት ፖለቲካ እታ ሃገር ቅድሚ ክልተ ሰሙን ዝተሰረዘ ኮይኑ፣ ሎሚ ድማ ብኣንጻሩ ብኣይተ ጌታቸው ረዳ ዝምራሕ ጉጅለ ዝመስረቶ ዲሞክራሲያዊ ስምረት ትግራይ ዝተባህለ ውድብ ካብ ብሄራዊ መረፃ ቦርድ ኢትዮጵያ ሕጋዊ ኣፍልጦ ከም ዝረኸበ ንምፍላጥ ተኻኢሉ ኣሎ። ብትእዛዝ ዶክተር ደብረጽዮን ካብ ስርሖም ተኣጊዶም ዝጸንሑ ኣባላት ፖሊስ ናብ ስርሖም ከም ዝተመለሱ ተፈሊጡ ኣሎ። እቶም ካብ ስርሖም ተኣጊዶም ዝነበሩ ኣባላት ፖሊስ ኣብ እዋን ኲናት ናብ ቃልሲ ዘይወፈርኩም፣ ብገዛእ ፍቓድኩም ካብ ስራሕ ምግዳል ኣቋሪጽኩም ብዝብል ናብ ስራሕ ከይተመለሱ ካብ ዝጸንሑ ነባራት ኣባላት ፖሊስ ብጻውዒት ፕሬዚዳንት ታደሰ ወረደ ናብ ስርሖም ክምለሱ ዝተገበሩ ኮይኖም፣ ሎሚ ኣብ ከተማ መቐለ ተረኺቦም ዘተ እናካየዱ ውዒሎም ኣለዉ። ኮሚሽን ፖሊስ ትግራይ ከም ዝሓበሮ፣ ምስቶም ነባራት ኣባላት ፖሊስ ዝነበሩ ኣብ ስርዓት ቅበልኦም ቀጻሊ ጉዕዞ ስራሕቶም ኣድሂቦም ምስ ላዕለዎት ኣመራርሓ ኮሚሽን ፖሊስ ትግራይ ሎሚ እናዘተዩ ውዒሎም ኣለዉ። ኣብ ዝውውር ኤርትራውያን ዝቐረበ ክሲ ሓሶትን ጸለመን እዩ ክብል ሓላፊ ወታደራዊ ድሕነት ትግራይ ኮሎኔል ተወልደ ገብረትንሳኤ ገሊጹ ኣሎ። ካብ ትግራይ ብሓይለ መልጢ ካብ ስልጣኑ ከም ዝተኣለየ ዝገለጸ ፕሬዚዳንት ግዝያዊ ምምሕዳር ትግራይ ነበር ኣይተ ጌታቸው ረዳ፣ ማዕኸናት ዜና መንግስቲ ፌዴራል ኣብ ዝኾና ትካላት መራኸቢ ብዙሓን ቀሪቡ ኣብ ትግራይ ዘይሕጋዊ ምስግጋር ደቂ ሰባት ከም ዝካየድ ጠቒሱ ነይሩ። ነቲ ተግባር ዝመርሖ ድማ ኣብ ሓይልታት ትግራይ ሓላፊ ወታደራዊ ስለያ ኮሎኔል ተወልደ ገብረትንሳኤ ከም ዝኾነ ብሽሙ ጠቒሱ ተዛሪቡ ኣሎ። ምስኡ ተኣሳሲሩ እውን ኣብ ትሕቲ ቤት ጽሕፈቱ ዝተጣየሹ ሓይሊ ዕማም ዘቕረቦ 66 ገጽ ዘለዎ ሰነድ ኣብ ማሕበራዊ መራኸብታት ተዘርጊሑ ቀንዩ። ኣብቲ ሰነድ ንኮሎኔል ተወልደ ገብረትንሳኤ ሓዊሱ ካልኦት ልዕሊ 12 ሰባት ኣብ ዘይሕጋዊ ዝውውር ደቂ ሰባት ከም ዝተሳተፉ ይጠቅስ። እቲ ኣብ ኸይዲ ዝነበረ ምስጢራዊ ሰነድ ብኣይተ ጌታቸው ረዳ ኣቢሉ ከም ዝተበተነ ዝተገለጸ ኮይኑ፣ ቤት ጽሕፈት ፕሬዚዳንት ታደሰ ወረደ ድማ ነቲ ተግባር ዝኹንን መግለጺ ኣውጺኡ። ቤት ጽሕፈት ፕሬዚዳንት ግዝያዊ ምምሕዳር ትግራይ ኣብ ዝሓለፈ ሰሙን ኣይተ ጌታቸው ረዳ ጠቒሱ ኣብ ዝሃቦ መግለጺ፣ ጌታቸው ፕሬዚዳንት ኣብ ዝነበረሉ ግዜ ተጀሚሩ ግን ድማ ናብ መስርሕ ፍትሒ ዘይተሰጋገረ፣ ናብ ካልእ ቅዳሕ ዘይተገበረን ውዱእ ሰነድ ናብ ማሕበራዊ ሚድያ ክዝርጋሕ ምግባሩ ኢስነ ምግባራዊ ኢሉ ገሊጽዎ ኣሎ። ቢሮ ሰላምን ጸጥታን ትግራይ እውን ብተመሳሳሊ ኣይተ ጌታቸው ረዳ ኣብ ፋና ቀሪቡ ዝሃቦ ቃለ መሕተት ኮነ ተባሂሉ ሽም ኣዘዝቲ ሓይልታት ትግራይ ንምጽላም ዝተገበረ ከም ዝኾነ ብምግላጽ ተቃዊሞም እዮም። ቅድሚ ሓደ ወርሒ ኣብ ቤት ጽሕፈት ቀዳማይ ሚኒስትር ኢትዮጵያ ኣማኻሪ ጉዳያት ምብራቕ ኣፍሪካ ኮይኑ ዝተሾመ ኣይተ ጌታቸው ረዳ ነቲ ሓይሊ ዕማም ተጻርዩ ዝቐረበ ሰነድ ከፈጽም ድሌት ዘለዎ መሪሕነት ስለ ዘየለ ናብ ካልእ ዝምልከቶ ኣካል ኣሕሊፉ ከም ዝሃበ ይገልጽ። ሽምካ ብተደጋጋሚ ምስ ዝውውር ደቂ ሰባት ተዛሚዱ ይለዓል እዩ። ኣብነት ንግዝያዊ ምምሕዳር ትግራይ ዝመርሕ ዝነበረ ኣይተ ጌታቸው ረዳ ምስ ፋና ዝተባህለ ቴሌቪዥን ኣብ ዘካየዶ ቃለ መሕተት ነቲ ኣብ ትግራይ ይስራሕ እዩ ዝበሎ ዝውውር ደቂ ሰባት ከም እትመርሖም ሓደ ሰነድ ጠቒሱ ከሲስካ ኣሎ። መራሒኡ ከምቲ ዝተባህለ ንስኻ ዲኻ ዲኻ? ንምንታይ ኸ ኣብ ከምኡ ዝበለ ተግባራት ኣቲኻ? ዝብል ሕቶ ዝቐረበሉ ኮሎኔል ተወልደ ገብረትንሳኤ፣ እቲ ጌታቸው ረዳ ዘቕረቦ ክሲ ሎሚ ብዕሊ ብኣንደበቱ ስለ ዝገለጾ እምበር፣ ፕሬዚዳንት ኣብ ዝነበረሉ ግዜ እውን ደገፍቱ ብዝኾኑ ነጠፍቲ ማሕበራዊ ሚድያ ኣቢሉ ሽመይ እናጸለመኒ መጺኡ እዩ። ጌታቸው ፕሬዚዳንት ኣብ ዝነበረሉ ግዜ እቲ ኣብ ልዕሌና ዝካየድ ዘሎ ወፍሪ ዘገደሰና፣ ከማይ ዝበሉ ሓለፍቲ ሰራዊት ትግራይ ኣብ ልዕሌና መጸለምታ ይወርድ ኣሎ ኢልና ሓቲትናዮ ዝሃበና ምላሽ፣ ደሓን ነዞም ከምኡ ዝገብሩ ዘለዉ ሕማቓት ሰባት መልሲ ክህቦም እየ እናበለ ከታልለና ጸኒሑ እዩ። እቲ ጉዳይ ብዙሕ ግዜ ተላዒሉ፣ እቲ ናይ መወዳእታ ምስ ኣይተ ጌታቸው ረዳ ዝገበርናዮ ኣኼባ ግን ቅድሚ 3 ወርሒ እዩ ነይሩ። መዓልቱ ግን ብልክዕ ኣይዝክሮን። ናብቲ ኣኼባ እቲኣ ኣዲስ ኣበባ ዝሕተም ሄራልድ ዝተባህለ ናይ እንግሊዝኛ ጋዜጣ ሽምና ተጠቒሱ መጸለምታ ይካየድ ኣሎ ኢልና ምስ ተዛረብና፣ ሽዑ ዝሃበና መልሲ ከምኡ ብምዃኑ ኣዝየ እየ ዝሓዝን። ነቶም ብኸምዚኣ ዝገብሩ ዘለዉ ሕዚ ባዕለይ ብእንግሊዝኛ ጽሒፈ መልሲ ክህቦም እየ ኢልና ከም ዝነበረ እዝክር እየ። ግን የታልለና ነይሩ እምበር ባዕሉ ኣካል እቲ ዘይወዓልናሉ ጸለመ ከም ዝነበረ እየ ዝርዳእ ዘለኹ። ኣይተ ጌታቸው ረዳ ዘርጊሕዎ ዝተባህለ ሰነድ ቤት ጽሕፈት ፕሬዚዳንት ጀነራል ታደሰ ምዝርግሑ እዩ ኮኒንዎ እምበር ሓቃዊ ሰነድ ከም ዝኾነ ኣይከሓደን ዘሎ። ኣይወዓልክዎን ክትብል ኣይከብድን ዶ ዝብል ተወሳኺ ሕቶ ዝቐረበሉ ኮሎኔል ተወልደ፣ ኣነ ኣብ ከምዚ ዝበለ ዘይሕጋዊ ተግባር ክሳተፍ ዘኽእል ስነ ምግባር ኮነ ስብእና የብለይን። ኣነ ጥራሕ ዘይኮንኩስ እቶም ኣስማቶም ኣብቲ ሰነድ ተጠቒሶም ዘለዉ ኣብ ትሕተይ ዝሰርሑ ሰባት እውን ኣብ ከምኡ ዓይነት ተግባራት ዝሳተፉ ኣይኮኑን። ኣሽንኳይዶ ሎሚ ኣብ ቃልሲ ኮይነ ኣብ ንግዲ ዓለም ኣብ ዝነበርኩሉ ግዜ እኳስ ኣብ ከምኡ ዝኣመሰለ ዘይሕጋዊ ተግባራት ኣይሳተፍን እየ። ብሕገን ስርዓትን ተጻርዩ ኢደይ እንተተረኺቡ ቅጽዓተይ ንክወስድ ክንዲ ፍረ ጣፍ እትኸውን ዝፈርሖን ዝስክፎን የብለይን። ኣብ ኣኼባ ማእከላይ ኮሚቴ ህወሓትን ላዕለዎት ኣዘዝቲ ሰራዊትን ከይሳተፍ ምእንቲ ጌታቸው ረዳ ተወልደ ህወሓት ኣብያተ ማእሰርቲ ይመርሕ እዩ ኢሉ ክሲ ኣቕሪቡለይ ነይሩ እዩ። ኣብቲ ኣኼባ እቶም ዝጠቐስካዮም ኣብያተ ማእሰርቲ ኣበይ እዮም ዘለዉ? እንመንኸ ዝተኣሰሩ እዮም? ዝብል ሕቶ ምስ ቀረበሉ ናብ ሚድያ ወፂኤ ምዝራበይ ተጋግየ እየ ኢሉ ኣዊጁ ከም ዝነበረን ኣብቲ ኣኼባ ዝሳተፉ ዝነበሩ መራሕቲ ህወሓት ኮኑ ኣዘዝቲ ሰራዊት ይፈልጡ እዮም። ኣነ ዝመርሖ ክፍሊ ካብ ዝተፈላለዩ ከባብታት ኢትዮጵያ መፂኦም ኣብ ትግራይ ዕጥቂ ብዘይሕጋዊ መንገዲ ዝገዝኡ ሰባት ምስ ዕጥቆምን ኤግዚቢቶምን ረኺቡ ንፖሊስ ንዓ ተረከበና ኢሉ ኣብ ትሕቲ ቀይዲ ዘእተዎም ሰባት ነይሮም። ምስዞም ገበነኛታት ናይ ጥቕሚ ሽርክና ዝነበሮም ሰባት ሽዑ ጫውጫው ኢሎም ንጌታቸው ረዳ እውን ናብ ሚድያ ወፂኻ ሕቡእ ቤት ማእሰርቲ ከም ዘሎ ተዛረበልና ኢሎም ሓቲቶምዎ። ጌታቸው ረዳ ኣብ ሚድያ ቀሪቡ ምስ ተዛረበ እቶም ኣብ ዘይሕጋዊ ናይ ዕጥቂ ንግዲ ዝተሳተፉ ሰባት ንጽባሒቱ ተፈቲሖም። እቶም ሰባት ተኣሲሮምሉ ዝነበረ ቤት ማእሰርቲ ግን ቢሮ ፍትሒ ኣብ ዝፈልጦ ዝፍለጥ ቤት ማእሰርቲ እዩ ነይሩ ዝብል መልሲ እውን ሂቡሎም። ክቡራትን ፍትዋትን ተኸታተልቲ ደኣማት ሚድያ፣ ሎሚ ዝተዳለዉ ሓደሽትን ኣገደስትን ሓበሬታታት ነዞም ዝተኸታተልኩሞም ይመስሉ ነይሮም። ነቲ ሰናይ ምክትታልኩም ድማ ኣዚና ኢና ነመስግን።